ዝቐረበንን የፍቅረኪ እየ ዝበለኒ ወዲ ዝብድለኒ ኮይኑ ዘይስምዓኒ ኣማኒትን ተገራሂትን እየ። ሰብ ንእሽተይ ፍሽኽትኡን ብሩህ ገጹን እንተርእኒ ጓሓጒሐ እየ እምነተይ ዝህቦ። ፍጹም ብኽፋእ ወይ ብዓይኒ ጥርጣረ ይርእዮን እየ። ግን ከኣ እዚ ግርህነተይ ናብ ዘይድለ ጭንቀትን ናብ ሃው ዝበለ ገደል ከጽድፈኒ እዩ ዝመስል። ንሎሚ ኸኣ ብሰንኪ ግርህነተይን እምነተይን ወሪድኒ ዘሎ ሽግር ከካፍለኩም እሞ መፍትሒ ዝኾነኒ ሓሳባት ክትህቡን እየ ቀሪበ ዘለኹ። ኣነ ተቐማጢት ኡጋንዳ ከተማ ካምፓላ እየ። ኣብዚ ካምፓላ ልዕሊ 5 ዓመት ተቐሚጠ ኣለኹ። ኣብዚ ዓዲ 1 ዓመት ይኸውን ምስ ጸናሕኩ ንሓደ የፍቅረኪ እናበለ ዝምር ውዒሉ ክዝምር ዝሓድር ዝነበረ ወዲ ፍቕሩ ሓቂ መሲልኒ ሓራይ ኢለዮ ፍቕራዊ ዝምድና ጀሚረ ነይረ። ርክብና ኣዝዩ ጽቡቕ ኮይኑልና ነይሩ። የሕንቅቐኒ፣ የኽብረኒ፣ ብዙሕ ጽቡቕ ነገራት እውን ይገብረለይ። ኮታስ ኣዝየ ሕጉስ እየ ነይረ። ኣብ ከምዚ እንከለኹ ግን ኣጋጣሚ ጥንሲ የጋጥመኒ እሞ ጠኒሰ ከም ዘለኹ ምስ ነገርክዎ ኣፍቃሪየይ ነብሪ እዩ ተቐይርኒ። እቲ ጥንሲ ድማ ከስድዶ ደጋጊሙ ነጊርኒ። ኣምላኽ ደኣ ይቕረ ይግበረለይ እምበር እቲ ጥንሲ ስዲደዮ። እቲ ጥንሲ ምስ ተሰደደ ኸኣ ኣይቀጸልናን፣ ርክብና ደው ኢሉ ክንፈላለ ኢና ኸኢልና። ብድሕሪ እዚ ወዲ ዝቖሰለ ልበይ ክሕዊ ናብ ዝኾነ ወዲ ከይቀረብኩ እየ ዝጓዓዝ ነይረ። የግዳስ ሕልሚ ፈሪሕካ ከይደቀስካ ዶ ይሕደር ኮይኑ፣ ናብራን ሓዳርን ክገብር እንተኾይነ ናብ ሰብኣይ ምቕራብ ግድን ስለ ዝኾነ ከም እንደገና ልበይ ንዝምድና ድሉው እየ ገይረዮ። ምስ ሓደ ጥዑይ እዩ፣ ክብድለኒ ይክእልን እዩ፣ እዚ ንዝተጋገየ ይእርም እምበር ኣይጋገን እዩ፣ ኣይብድለንን እዩ ዝበልክዎ ወዲ ፍቕራዊ ዝምድና ጀሚረ። እቲ ወዲ ብደጊኡ ናይ ኣምላኽ ናይ ሃይማኖት ሰብ እዩ ዝመስል። ኣብ ቲክቶክ ከምኡ እውን ኣብ ፌስቡክ ከይተረፈ ንሰብ ይምዕድን ይመክርን፣ ጥቕስታትን መዝሙራትን እናውረደ ጽቡቕ ጎስጓሳት እዩ ዝገብር። በዚ እየ ኸኣ ኣነ ልበይ ኣውዲቐ ዘቕረብክዎ። ምስዚ ወዲ ብቐጥታ ኣይኮንኩን ፍቕራዊ ዝምድና ጀሚረ። ንገለ ኣዋርሕ ብምሕዝነትን ሕውነትን ምስ ተጓዓዝና ኢና ዝምድና ጀሚርና። በይነይ ይነብር ስለ ዝነበርኩ ድማ ንገዛ ይመጽኒ ነይሩ። ሓደ ሓደ ግዜ ኸኣ ጾታዊ ርክብ ንገብር ነይርና። ኣብ ከምዚ እንከለና ግን ሓንቲ ጎረቤቱ ዝነበረት ፕሮሱ ሰሊጥዋ ናብ ደገ ምስ ከደት ምስኣ ርክብ ጀሚሩ ከም ዘሎ እየ ክፈልጥ ክኢለ። ንምንታይ ምሳይ እንከለኻ ምስኣ ርክብ ጀሚርካ ኢለ ምስ ሓተትክዎ ድማ ንሱ ንዓይ ከም ዘፍቅርን ንዓኣ ንረብሓ ኢሉ ቀሪብዋ ከም ዘሎ እዩ ነጊርኒ። ኣብቲ ዝጸሓሕፎ ዝነበሩ መልእኽትታት ዝያዳይ ናፊቐኪ፣ የፍቅረኪ እየ፣ ካባኺ ተፈልየ ክነብር ኣይክእልን እየ ወዘተ እናበለ ይጽሕፈላ ስለ ዝነበረ ወይ ንዓይ ወይ ንዓኣ ምረጽ እየ ኢለዮ። ከምዚ ምስ በልክዎ ድማ ንሱ ዝደልዮ ካብኣ ክሳብ ዝረክብ ንገለ ኣዋርሕ ንኽጽበዮ እዩ ለሚንኒ። ኣነ ድማ ተገሪሀ ሓራይ ኢለዮ። ንኸማይ ጓል ኣንስተይቲ ይብድል ምህላወይ ድማ ሕማቕ ይስምዓኒ ነይሩ። ግን ከኣ በዚ ክርሕቆ ስለ ዘይከኣልኩ እየ ተጸሚመዮ። ርክብና ቀጺሉ ሓደ ግዜ ድማ ብሞባይል ቪድዮ እናወሰደ ርክብ ክንገብር ደፋፊእኒ። ከም ባህረይ እታ ግርህነተይ ኣግዲዓትኒ ድማ ኣነ ምስ ደፋፍኣኒ ሓራይ ኢለዮ። ርክብ እናገበርና ብሞባይለይ ስእልታትን ቪድዮታትን ወሲዱ። ብሞባይለይ መውሰዲኡ ምኽንያት ንዓይ ንምእማን እዩ ነይሩ። ይኹን እምበር ኮድ ሞባይለይ ይፈልጣ ስለ ዝነበረ ሞባይለይ ገዲፈሉ ንደገ ምስ ወጻኹ ናብ ሞባይሉ እዩ ኣስጊርዎ። ናብ ሞባይሉ ከም ዘስገሮ ስለ ዝተረዳእኒ ድማ ወይ ደምስሶ ወይ ከኣ ገጽና ሸፍኖ እየ ኢለዮ። ንሱ ድማ ሓራይ ኢሉ ገጽና ኢዲት ገይሩ ሸፊንዎ። እዝስ እኳ ኣነ ሓራይ ኢለዮ ባዕለይ ኣፍቂደሉ እዩ ወሲድዎ ነይሩ። ብድሓር ግን ርክብ እናገበርና ብሕቡእ ኣነ ከይፈለጥኩ እዩ ቪድዮ ወሲዱ። ኣነ ሕማቕ ነገራቱ ምስ በዝሓኒ ህይወተይ ከመዓራሪ በቃ ንፈላለ ኢለ ምስ ገደፍክዎ ድሕሪ ነዊሕ ግዜ ከመይ ኣለኺ? ረሲዕኽኒ ዲኺ? ብዛዕባኺ ጽቡቕ ይሓስብ የለኹን። ደሓን ዲኺ ብምባል እዩ ጽሒፍለይ። ኣነ ኸኣ ጽቡቕ ከም ዘለኹን ከም ዝረሳዕክዎ ይነግሮ እሞ ኣነ ደኣ ዘይረሳዕኩኺ ብዛዕባኺ ብዙሕ መዘከርታ እዩ ዘለኒ ብምባል እዩ ነቲ ኣነ ከይፈለጥኩ ርክብ እናገበርና ብሕቡእ ዝወሰዶ ቪድዮ ዝሰደደለይ። ብጣዕሚ ሰንቢደ ኣብ ዘለኽዎ ረሸሸ ኢለ። ሓንሳብ ምስ ረኣኽዎ እቲ ቪድዮ ንሱ ንእለት እዩ ደምሲስዎ። ሓንቲ መዓልቲ ክድውለልኪ እየ ድማ በለኒ። ኣነ ድሕሪ ሕጂ ከይትድውለለይ ከይትጽሕፈለይ ምስ በልክዎ ድማ ደሓን እቲ ናይ ሽዑ ጉዳይ ክንጸሓሓፍ ክግድደና እዩ ብምባል እዩ ቴሌፎን ዓጺዋ። ብድሕሪ እዚ ኣነ ፍጹም ቅሳነት እየ ስኢነ። እቲ ጉዳይ ክንጸሓሓፍ ክግድደና እዩ ምባሉ ድቃስ ከሊእኒ። ወላ ለይቲ እየ ዝብህረር። እንታይ ኮን ይብለኒ ይኸውን? በዚ ቪድዮ እናፈራርሖ ዶ ገለ ክገብር ይሓተኒ ይኸውን? ኣብ ሜድያ ዶ ሸር ይብሎ ይኸውን እናበልኩ ነዛ ሰለም እየ ስኢነ ዘለኹ እሞ የሕዋተይ እንታይ ክገብር ትመኽሩኒ? ከም ጌጋ ተጋግየ እየ። ግን ከኣ ገርህን ኣማኒትን ኮይነ እንታይ እሞ ክገብር? ሕጅስ ክሳብ ንሱ ገለ ዝብለኒ ዶ ስቕ ኢለ ክጽበ? ወይስ ኣቐዲመ ኣነ መፍትሒ ክደልየሉ? ንየሕዋተይ እንተነገርኩኸ ከመይ ትርእይዎ? ኣብ ከቢድ ጭንቀት ዘለኹ ሓፍትኹም እየ ካብ ካምፓላ።